ዘሐጉስ ብስራት ካብ ምስልና ቲም። ምስልና ቲም ንመላእ ኣብ ኤውሮጳ፣ ብፍላይ ከኣ ኣብ ሃገረ ኖርወይ ትቕመጡ ኤርትራውያን። ምስልና ታለንት ብዝብል ዓቢ ናይ ስነ ጥበብ ውድድር መድረኽ ሒዛትልኩም መጺኣ ኣላ። ናይ ፋሽን ሾው ውድድር ርኢኽንኦ ዶ? እወ፣ ኣብ ናይ ምስልና እንድዩ ተመዝጊበ እኮ። ብሓቂ? ያ። ብሓቂ እሞ ሙዚቃ ኩላዕልኩም ኣርእየና። ኣብ ውድድር ደርፊ፣ ሳዕስዒት፣ ምልከት ሙዚቃ፣ ከምኡውን ስታንድ-ኣፕ ኮሜዲ። ካልእ ፍሉይ ክእለት ዘለኩም ኤርትራውያን ኣብዚ መድረኽ ክትሳተፉ ብኽብሪ ትዕደሙ። መኣስ እዚ ጥራይ፣ ንባህልናን ቋንቋናን ናትና እንብሎ ብኣልባሳት፣ ብመልክዕ ስነ ጽባቐ፣ ፋሽን ሾውን መድረኽ ተኸፊትልኩም ከም ዘሎ ብሓጎስ ተበስር። ንዕዉታት ድማ ዓቢ ንዋታውን ገንዘባውን ሽልማት ኣዳልያ ከም ዘላ ብሓጎስ ተበስር። ስለዚ ኩልኹም ክእለትኩም ከተንጸባርቑ ክትወዳደሩ እትደልዩ ኣብ ምስልና.com ኣቲኹም ክትምዝገቡ ብኽብሪ ንዕድም። ዝኾነ ሕቶ ወይ ርእይቶ እንተልይኩም ኣብዚ ታሕቲ ጽሒፍናዮ ዘለና ኣድራሻና ክትውከሱና ትኽእሉ ኢኹም።